سلام من العالم تركونا يوتيوب شانل بس كم يغنيكم سلام ديكم عاوزلكم قرنات عالم سلامكم يونا انكوانا يوتيوب شانل بسلام مساهم حدش تزخونكم لايك سبسكرايب بمقبار بيت سوزخونكم دما نتي فيديو لايك بمقبار نختجمر دما بتحتني حتى لما انتون حدا مدى حيزلكم مسيالكم لما انت حيزلكم زي مساخو بزعبا انجليزيا قانقاي مالتي سلازي انجليزيا قانقا خنفولط مزغبنا كلنا خنفولط مزغبنا قلل زولو بزعبا سدرا زملكت ወይ ደግሞ ፋሚሊ ዝምልከትና ብዛዓ ዓይን ምግብታት ናይ ምግቢ ዓይነታት ዝምልከት ይዘልኩም መጽ ያለኹ ማለት እዩ እስካብ ወዳታን ክትከታተሉ ድማ ብፈሪሐት ስለዚህ እቲ ናይ መጀመርያ ፋሚሊ ማለት እዩ ፋሚሊ ያው በእንግሊዝኛ ፋሚሊ በትግርኛ ታይ ንብሎ ማለት እዩ ስድራ ቤት ንብሎ ማለት እዩ ኦኬ አትኻሊ ድማ ፐርሰን ታይ ማለት እዩ ሰብ ስለዚህ ሓደ ሰብ ንማልታ ኢና ንብል ማለት እዩ ፐርሰን ካሊ ድማ በእንግሊዝኛ አዳልት ንብሎ ማለት እዩ ስለዚህ አዳልት ታይ ማለት እዩ ወዲ ተኮይኑ ብጽሒ ጓልቲ ኮይና ድማ ብጽሕቲ ንብሎ ማለት እዩ ስለዚህ አፍቲ ዕድመ እሱ ዘለው ታይ ንብሎ ማለት እዩ በእንግሊዝኛ አዳልት ይባሃሉ ማለት እዩ ካሊ ቆልዓ እዩ ስለዚህ በእንግሊዝኛ ታይ ንብሎ ቻይልድ ንብሎ ቻይልድ ማለት ኣብ ቁልዕነት ዕድመ ዘሎ ማለት እዩ እዚ ማለት ድማ ካብ ኢንፋንሲና ካበሪቲ ማእኸል ዘሎ ማለት እዩ ኢንፋንሲ ማለት ዕሸል ማለት እዩ ስለዚህ ቆልዓ ማለት ካብ ዕሸል ዕብይ ዝበለ ካብዙ መንእሰይ ንብሎ ድማ ትሕት ዝበለ ኣብ ማእኸል ዘሎ ማለት እዩ ስለዚህ በኢንፋንሲና ካበሪቲ ማእኸል ዘሎ ቻይልድ ይባሃል በእንግሊዝኛ በትግርኛ ድማ ታይ ንብሎ ማለት እዩ ቆልዓ ንብሎ ማለት እዩ ካሊ ፋሚሊ ሜምበር ንብሎ እዩ ወይ ደግሞ ፋሚሊ ሜምበርስ ዝበሃል እዮም ስለዚህ ፋሚሊ ሜምበር ማለት ናይ ስድራ ቤትና ኣባል ስድራ ቤት ማለት እዩ ስለዚህ ፋሚሊ ሜምበር ንብል ከለና ታይ ንብሎ ማለት እዩ ኣባል ስድራ ቤት ማለት እዩ ካሊ ወለዲ እዩ ስለዚህ ወለዲ በእንግሊዝኛ ታም ዝበሃል ማለት እዩ ፓረንት ንብሎም ማለት ስለዚህ ፓረንት በእንግሊዝኛ በትግርኛ ታይ ማለት እዩ ወለዲ ማለት እዩ ስለዚህ ወለድና ታይ ኢልና ንጽውዖ ማለት እዩ ማይ ፓረንትስ ኢልና ንጽውዖ ማለት እዩ ካሊ ኣቦ እዩ ስለዚህ ኣቦ በእንግሊዝኛ ታይ ዝበሃል ማለት እዩ ፋዘር ኢልና ንጽውዖ ማለት እዩ ማይ ፋዘር ሂዝ ፋዘር ሄር ፋዘር ላልና ንኣቦ እዩ ኣቡኡ እዩ ናልና ድማ ንኻሊ እውን ሄር ፋዘር ሂዝ ፋዘር ናልና እንገልጾ ማለት እዩ ስለዚህ ፋዘር ማለት ኣቦ ማለት እዩ ካሊ ኣዶ እዩ ስለዚህ በእንግሊዝኛ ታይ ትበሃል ማለት እዩ ማዘር ኢልና ንጽውዓ ስለዚህ ኣዲና በእንግሊዝኛ ማዘር ኢልና ንጽውዓ ማለት እዩ ካሊ ኣባ ሓጎ ትግርኛ ኣባ ሓጎ ንብሎ በእንግሊዝኛ ታይ ዝበሃል ማለት እዩ ግራንድ ፋዘር ይበሃል ስለዚህ ግራንድ ፋዘር ማለት በእንግሊዝኛ ኣባ ሓጎ ማለት ስለዚህ he is my grandfather my grandfather is ለኣብነት ሓጎስ ልባል ተኮይኑ my grandfather is ሓጎስ ስለዚህ ኣባ ሓጎይ ሓጎስ ይበሃሉ ኣባ ሓጎይ እከለ ይበሃሉ ላልና ንገልጽ ማለት እዩ ስለዚህ ግራንድ ፋዘር ይበሃል ማለት እዩ ካሊ ዓባይ ወይ ደግሞ ኣዶ ዓባይ ማለት ድማ ግራንድ ማዘር ማለት እዩ በእንግሊዝኛ ታልና ንጽውዖ ግራንድ ማዘር ስለዚህ ኣዶ ዓባይ ወይ ደግሞ ዓባይና ታልና ንጽውዓ ማለት እዩ ግራንድ ማዘር ኢልና ንጽውዓ ማለት እዩ ኣነ ንማል ድማ ታይ ኢና ንጥቀም ማለት እዩ ኣይ ዝብል ናይ እንግሊዝኛ ቃል ኢና ንጥቀም ማለት እዩ ኣይ ማለት ኣነ ማለት እዩ ኣይ ኣም ስቱደንት ብዝተፈላለየ መልክዕ ባዕልና ንገልጽ ከለና ንመጀመርያ ኣነ ንማል ታይ ንጥቀም ማለት እዩ ኣይ ዝብል እንግሊዝኛ ንጥቀም ማለት እዩ ንዓይ ንዝብል ንምግላጽ ድማ ታይ ንጥቀም ማለት እዩ ሚ ዝብል ናይ እንግሊዝኛ ቃል ንጥቀም ማለት እዩ ስለዚህ ሚ ዝብል ታይ ዝገልጽ ማለት እዩ ንዓይ ዝብል ነገር ይገልጸልና ማለት እዩ ካሊእ ንዓኣ ንማል ታይ ኢና ንጥቀም ማለት እዩ her give her the chair ለኣብነት give her the chair ተልና ንዓቲ ወንበር ሃባ give her the book ንብል ንኽእል ተፈላለዩ ነገራት ግን ንዓኣ ንዝብል ንዓኣ ሃባ ንዝብል her ንጥቀም ማለት እዩ ስለዚህ her ማለት ንዓኣ ማለት እዩ ውልድ ደማ ታይ ይበሃል ማለት እዩ ንወዲ ተኮይኑ ሰን ይበሃል ማለት እዩ ስለዚህ he is my son ማለት ውላደ እዩ ማለት እዩ ስለዚህ ሰን ማለት ውልድ ኮይኑ ግን ንወዲ ማለት እዩ ስለዚህ ወደይ ኢልና ንወዲ ንምግላጽ ንዘለና ወዲ ውላድና ንምግላጽ ሰን ኢና ንጥቀም ማለት እዩ ተኻሊ ውላድ ወይ ደግሞ ንጓል ተኮይኑ ከዓ ታይ ንጥቀም ማለት እዩ ዳውተር ዝብል ንጥቀም ማለት እዩ ስለዚህ she is my daughter ጓለ እያ ማለት እዩ ስለዚህ ንጓልና ንምግላጽ ደግሞ ዳውተር ኢና ንጥቀም ማለት እዩ ካሊእ ሓው ያው ኩላና ንፈልጦ ኢና ዳርጋ ኩሉ ሰብ ይፈልጦ ብራዘር ማለት እዩ he is my brother ስለዚህ ሓወይ ኢልና
ንምግላጽ ብራዘር ኢና ንጥቀም ማለት እዩ ሓውቲ ወይ ድማ ሓፍቲ ንምግላጽ ድማ ሲስተር ኢና ንብላ ማለት እዩ ስለዚ ሲስተር ማለት ሓፍተይ ማለት እዩ ንስኻ ንስኺ ንስኻትኩም ንስኻትክን ንስኹም ንስኽን ዝብል ብጠቕላላ ዝጠቕመና ድማ ዩ ዝብል እዩ ማለት እዩ ዩ አር ናልና ንገልጽ ማለት እዩ ስለዚ ንሓደ ሰብ እውን ንስኻ ንምባል እውን ዩ ኢና ንጥቀም ንስኻትኩም ንምባል ንብዙሓት እውን ዩ ኢና ንጥቀም ማለት እዩ ስለዚ ዩ ክንጥቀም ከለና ንስኻ ንስኺ ንስኻትኩም ንስኻትክን ንስኹም ንስኽን ዝብል ብሓፈሻ ይገልጸልና ማለት እዩ ካልእ ንዕኡ ኢልና ክንገልጽ ከለና ድማ ሂም ንብል ማለት እዩ ጊቭ ሂም ንዕኡ ሃቦ ናልና ሂም ማለት ንወዲ ማለት እዩ ሄር ማለት ደግሞ ንጓል እዩ ስለዚ ንዕኡ ንዝብል ታይና ንጥቀም ማለት እዩ ሂም ዝብል ነገር ንጥቀም ማለት እዩ ካልእ ኣኮ ወይ ደግሞ ሓወቦ ንብሎ ኣኮና ወይ ደግሞ ሓወቦና ታይና ንገልጸ ማለት ብእንግሊዝኛ አንክል ኢና ንብል ስለዚ ማይ አንክል ንብል ማለት እዩ ስለዚ ሓወቦና ወይ ደግሞ ኣኮና ታይና ንገልጾ ማይ አንክል ወይ ደግሞ አንክል እዩ ዝበሃል ማለት ብእንግሊዝኛ ካልእ ኣሞ ወይ ደግሞ ሓትኖ ታይ ትበሃል ኣንት ትበሃል ማለት ብእንግሊዝኛ ስለዚ ሓትነና ወይ ደግሞ ኣሞና ብእንግሊዝኛ ማይ ኣንት ኢልና ኢና ንገልጻ ማለት እዩ ካልእ ወዲ ሓፍቲ ወይ ደግሞ ወዲ ሓው ወዲ ማለት እዩ ንወዲ ወዲ ሓወይ ወይ ደግሞ ወዲ ሓፍተይ ኢልና ንምግላጽ ናይ እንግሊዝኛ ቃል ታይ ኢና ንጥቀም ማለት እዩ ነፍዩ ኢልና ንጥቀም ማለት እዩ ስለዚ ነፍዩ ንወዲ ዝገልጽ ማለት እዩ ወዲ ሓውና ክኾን ይኽእል ወዲ ሓፍትና ክኾን ይኽእል ግን ወዲ ክኾን ኣለዎ ማለት እዩ ስለዚ ነፍዩ ኢልና ንገልጾ ማለት እዩ ካልእ ጓል ሓፍቲ ወይ ደግሞ ጓል ሓው እዩ ስለዚ እዚኣ ድማ ታይልና ንገልጻ ማለት እዩ ኒስ ከምቲ ንወዲ ነፍዩ ዝበልናዮ ጓል ተኾይና ግን ጓል ሓፍትና ክኾን ይኽእል ጓል ሓውና ትኾን ትኽእል ንጓል ግን ታይልና ንገልጽ ማለት እዩ ኒስ ኢልና ንገልጻ ማለት እዩ ሺ ኢዝ ማይ ኒስ ተይልና ሕዚ ጓል ሓው እያ ወይ ደግሞ ጓል ሓፍቲ ኢልና ንገልጻ ኣለና ማለት እዩ ካልእ ወዲ ሓወቦ ወዲ ኣኮ ወዲ ሓትኖ ወዲ ኣሞ ታይልና ንገልጾ ካዝን ኢልና ንገልጾ ማለት እዩ ስለዚ he is my cousin ክንብል ከለና ታ ማለት እዩ ወዲ ሓወቦ እዩ ወዲ ኣኮ እዩ ወዲ ሓትኖ እዩ ወይ ደግሞ ወዲ ኣሞ እዩ ማለት እዩ ስለዚ ካዝን ኢልና ንገልጽ ማለት እዩ ሰብኣይ ኣዶ ታይልና ንገልጽ እዚ ማለት ናይ ኣዴና ሰብኣይ ብዝኾነ ኣጋጣሚ ምስ ኣቦና ተተፈላለያ ኣዴና ማለት እዩ ስለዚ ኣዴና ሓዳር ትሕዞ ሰብኣይ ታይልና ንገልጾ ማለት እዩ ስቴፕ ፋዘር ይበሃል ማለት እዩ ስለዚ ስቴፕ ፋዘር ማለት ሰብኣይ ኣዶይ ማለት እዩ ሰብኣይ ኣዶይ ንዝብል ንምግላጽ ስቴፕ ፋዘር ንብሎ ማለት እዩ እቲ ካልእ ሰበይቲ ኣቦ እያ ስለዚ ብዝኾነ ኣጋጣሚ ከምቲ ናይ መጀመርያ ሰብኣይ ኣቦናና ኣዴና እንድሕር ተፈላለዮም ኣቦና ካልእቲ ሰበይቲ እንትሕዙ ታይልና ንጽዋዕ ማለት እዩ ማዘር ዘይኮነ ኢልና ንጽዋዕ ስቴፕ ማዘር ኢልና ኢና ንጽዋዕ ማለት እዩ ንኣዴና ተኾይኑ ማዘር ንብላ ንሰበይቲ ኣቦና ግን ስቴፕ ማዘር ንብላ ማለት እዩ እሺ ቀፂሉ እቲ ካልኣይ ብዛዕባ ምግብታት ንሪኢና ማለት እዩ ስለዚ ናይ ምግቢ ዓይነታት ብእንግሊዝኛ ታይልና ንጽውዖም ዝብል ዝተወሰኑ ምግብታት ሒዘ ቀሪበ ኣለኹ ማለት እዩ እሺ እቲ ናይ መጀመርያ ባኒ እዩ ብትግርኛ ባኒ ንብሎ ብእንግሊዝኛ ታይ ዝበሃል ማለት እዩ ብሬድ ኢልና ንጽውዖ ማለት እዩ ስለዚ ብሬድ ማለት ባኒ ማለት እዩ እቲ ካልእ ስጋ እዩ ስጋ ብእንግሊዝኛ ታይልና ንጽውዖ ማለት እዩ ሚት ኢልና ንጽውዖ ማለት እዩ ኦኬ ደርሆ ብእንግሊዝኛ ታይ ትበሃል ደርሆ ያው ደርሆ ተኾይኑ እቲ ስጋ እዩ እዚ ሕዚ ቺክን ኢልና ንጽውዖ ማለት እዩ እታ ደርሆ ግን ሄን እያ ትበሃል ደርሆ ኖርማሊ ብሂወት ዘላ ደርሆ ሄን ትበሃል እቲ ስጋ ከምዚ ተዘጋጅ ዝመጽእ ግን ቺክን ንብሎ ማለት እዩ ካልእ መራቅ ፀብሒ ወይ ድማ ፀብሒ ብመራቅ መልክዕ ታይና ንብሎ ማለት እዩ ሱፕ ንብሎ ማለት እዩ ስለዚ መራቅ ብእንግሊዝኛ ሱፕ ኢልና ንጽውዖ ማለት እዩ ካልእ ጉዕ እዩ ስለዚ ጉዕ ታይልና ንጽውዖ ሃት ፐፐርስ ኢልና ንጽውዖ ማለት እዩ ሃት ፐፐርስ ዝብል ድምፂ ዘሎ ስለዚ ሃት ፐፐርስ ኢልና ብእንግሊዝኛ ንጽውዖ ማለት ስለ ጉዕ ማለት እዩ ካልእ ፀባ እዩ ስለዚ ብእንግሊዝኛ ሚልክ ይበሃል ሚልክ ማለት ያው ፀባ እዩ ማለት እዩ ካልእ ኣጅቦ ወይ ደግሞ ፋርማጆ ብእንግሊዝኛ ታይልና ንጽውዖ ቺዝ ኢልና ንጽውዖ ማለት ስለዚ ቺዝ ማለት ኣጅቦ እዩ ማለት እዩ ካልእ ጠስሚ እዩ ጠስሚ ታይልና ንጽውዖ ማለት እዩ ባተር ኢልና ንጽውዖ ስለዚ ባተር ማለት ጠስሚ እዩ ማለት እዩ ካልእ ዕፉን እዩ ያው ዕፉን ኣብ ከባቢና ልሙድ ማለት እዩ ስለዚ ታይልና ንጽውዖ ኮርን ኢልና ንጽውዖ ብእንግሊዝኛ ማለት እዩ ስለዚ ብእንግሊዝኛ ስሙ ታይ ማለት እዩ ኮርን ካልእ ካሮት እዩ ካሮት ያው ካብ እንግሊዝኛ ቃል ተወሰደ ማለት እዩ ስለዚ ብትግርኛ እውን ካሮት ኢና ንብሎ በእንግሊዝኛ እውን ካሮት እዩ ማለት እዩ
ካልእ ኣሕምልቲ ማለት እዩ ብሓፈሻ ኣሕምልቲ ታይልና ንፅውዖም ብእንግሊዝኛ vegetables ኢልና ንፅውዖም ማለት እዩ ስለዚ vegetables ብእንግሊዝኛ ብትግርኛ ግን ኣሕምልቲ ኢልና ንፅውዖም ማለት እዩ ካልእ ጨው እዩ ስለዚ ጨው ብእንግሊዝኛ እንታይ ዝበሃል ማለት እዩ ሳልት ስለዚ ሳልት ኢልና ንፅውዖ ካልእ እንቋቑሖ ብእንግሊዝኛ እንታይ ኢልና ንፅውዖ ማለት እዩ ኤግ ኢልና ንፅውዖ ማለት እዩ ስለዚ ኤግ ማለት እንቋቑሖ ማለት እዩ ካልእ ድንች እዩ ስለዚ ብእንግሊዝኛ ደግሞ ፓቴቶ ተባሂሉ ይፅዋዕ ማለት ስለዚ ፓቴቶ በእንግሊዝኛ ትግርኛ ደግሞ ድንሽ ማለት እዩ ማለት እዩ ካልእ ዝተጠበሰ ድንሽ እዩ በትግርኛ ዝተጠበሰ ድንሽ በአማርኛ ያው ቺፕስ ይዝባሃል በእንግሊዝኛ ደግሞ እንታይ ይባሃል ማለት እዩ ፍሬንች ፍራይዝ ይባሃል ማለት ስለዚ ፍሬንች ፍራይዝ ማለት ዝተጠበሰ ድንሽ ማለት እዩ ያው ድንሽ ግን ከይተጠበሰ ግን እንታይ ኢና ንብሎ ማለት እዩ ኖርማል ገና ንሃለየ ፓቴቶ ንብሎ ማለት እዩ እንድሕር ዳ ተጠቢሱ ብከምዚ ብቺፕስ መልክዕ እንድሕር ተዘጋጅዩ ድማ እንታይ ይባሃል ፍሬንች ፍራይዝ ንብሎ ማለት እዩ ካልእ ስርናይ እዩ ስለዚ ስርናይ ብእንግሊዝኛ እንታይ ዝበሃል ዊት ይባሃል ማለት እዩ ስለዚ ዊት ማለት ስርናይ ማለት እዩ ካልእ ስገም እዩ ስገም ድማ ብእንግሊዝኛ እንታይ ኢልና ንፅውዖ ባርሊ ኢልና ንፅውዖ ማለት እዩ ስለዚ ባርሊ ዝብል ነገር ብእንግሊዝኛ ብትግርኛ እንታይ ዝበሃል ስገም ማለት እዩ ካልእ ብርስን እዩ ስለዚ ብርስን እንታይ ኢልና ንፅውዖ ማለት እዩ ለንችልዝ ኢልና ንፅውዖ ማለት እዩ ለንችልዝ ያው እዚ ፕሮናውንሴሽኑ ለምሳሌ እቲ ፅሑፍ ከምኡ ዘይመስል ይኽእልዎ ግን ክነንብቦ ከለና ፕሮናውንሴሽኑ እንታይ እዩ ዝኸውን ማለት እዩ ለንችልዝ እዩ ዝኸውን ማለት እዩ ለንቲልስ ይመስል ሓቀይ ግን ለንችልዝ እዩ ዝንበብ ማለት እዩ ካልእ ቀይሕ ሽጉርቲ እዩ ስለዚ ቀይሕ ሽጉርቲ ብእንግሊዝኛ እንታይ ኢና ንብሎ ማለት እዩ ኦኔን ንብሎ ማለት እዩ ስለዚ ቀይሕ ሽጉርቲ ተኮይኑ ኦኔን ማለት እዩ ጻዕዳ ሽጉርቲ ከዓ እንታይ ይበሃል ማለት እዩ ጋርሊክ ይበሃል ጋርሊክ ጻዕዳ ሽጉርቲ ኦኔን ደግሞ ቀይሕ ሽጉርቲ ማለት እዩ ስለዚ ጻዕዳ ሽጉርቲ ጋርሊክ ኢልና ንፅውዖ ማለት እዩ ካልእ ሰላጣ እዩ ሰላጣ ደግሞ እንታይ ኢልና ንፅውዖ ሌትስ ኣብዚ ትፅሑፍ ሌትስ ኢሉ ዝንበብ ማለት እዩ ስለዚ ብእንግሊዝኛ ሌትስ ኢልና ንፅውዖ ማለት እዩ ካልእ ካውሎ እዩ ብትግርኛ ካውሎ ንብሎ ብእንግሊዝኛ ድማ እንታይ ዝበሃል ካቤጅ ይበሃል ማለት እዩ ስለዚ ካቤጅ ብትግርኛ ካውሎ እዩ ማለት እዩ ካልእ ዓይኒ ዓተር ስለዚ ዓይኒ ዓተር ብትግርኛ ብእንግሊዝኛ ድማ እንታይ ይበሃል ማለት እዩ ፒዝ ይበሃል ማለት እዩ ስለዚ ፒዝ ማለት ዓይኒ ዓተር ማለት እዩ ካልእ ብሽኩቲ እዩ ስለዚ ብትግርኛ ብሽኩቲ ብእንግሊዝኛ እንታይ ዝበሃል ማለት እዩ ኩኪ ይበሃል በአማርኛ ኩኪስ ንብሎ በእንግሊዝኛ ግን ኩኪ እዩ ዝበሃል ማለት እዩ ስለዚ ብስኩቲ ኩኪ ይበሃል ማለት እዩ ካልእ ቤግል ማለት እዩ ንባዕሉ ናይ እንግሊዝኛ ቃል ተወሲዱ ብትግርኛ በአማርኛ ቦምቦሊኖ ንብሎ ብእንግሊዝኛ ለ ባዕሉ ቤግል ይበሃል ማለት እዩ ስለዚ ትግርኛ ካብ እንታይ ዝተወሰደ እዩ ማለት እዩ ቤግል ካብ ቀጥታ ካብ እንግሊዝኛ የተወሲዱ ማለት እዩ ስለዚ ቤግል ኢልና ንፅውዖ ማለት እዩ ካልእ ዶናት እዩ ብትግርኛ ዶልቼ ይበሃል በአማርኛ ግን ያው ዶናት እዩ ዝበሃል ባዕሉ ማለት እዩ ብትግርኛ ዶልቼ ማለት ዶናት እዩ ማለት እዩ ስለዚ ሎማዓንቲ ሒዘልኩም ዝመፃኹ ይመስል ኣብ ካልእ ግዜ ያው ብካልእ መደብ ክመፅእ ማለት እዩ ያው እስካብ መወዳእታ ስለተኸታተልኩም ድማ ካብ ልቢ ዘመስግን ያው ቻናሌ ድማ ኩሉ ግዜ ላይክ ሳብስክራይብ ብምግባር ንክተበራታትዕኒ ብትሕትና እናጠየቅኩ ካልእ ግዜ እስካብ ንራኸብ ሰላም ኩነለይ